ከም በዓል ኣስቴር ዮሃንስ ዝኣመሰላ፣ ሰናይት ደበሳይ ዝኣመሰሉ፣ ኤርምያስ ፓፓዮ፣ ኤርምያስ ደበሳይ ማለት እዩ፣ ሓዋ ንሰናይት ደበሳይ ካብ መሓዩር ካርሸሊ ከውፅኦም ኣለዎ። ኣብ ኣስመራ ሓድሽ ዜና ይስማዕ ኣሎ። ድሕሪ 18 ዓመት ቤት ማእሰርቲ ዝተፈትሑ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣዳኺሙና ዶ? እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። እዚ እዩ ሓዳር። ጽቡቕ እዩ፣ ጥዑም እዩ፣ ፍቕሪ ጥዑም እዩ፣ ናብራ ምግባር ጽቡቕ እዩ። ቆልዑት ወሊድካ ሓዳርካ ጌርካ ክትነብር ጸጋ ኣምላኽ እዩ። ግን ክንደይ ዓይነት ሓዳር ከም ዘሎ ድማ ንስኹም ትፈልጡ ኢኹም፣ ንስኽን ከዓ ትፈልጣ ኢኽን። ሓዳር እንተሰመረ ግድም ጽቡቕ፣ ከም ፍቓድ ኣምላኽ እንተሰመረልካ፣ ንኽልቴኻ ዝኸውን ጽቡቕ ነገራት ሒዙ ተመጸ፣ ድሕር ምስምማዕ ስኢንካ፣ ድሕር ምግጫው በዚሑ፣ ድሕር ካብ ሰባት ናብ ኣረሜን ዝቕይረካ ኮይኑ፣ እንድሕር ሓልዮትካ እንዳተሸርሸረ ከይዱ፣ እንድሕር ደኣ ፍቕርኻ እንዳጎደለ ከይዱ፣ ፍቕሪ ዘይብሉ እንድሕር ኮይኑ፣ ህውከት ተበዚሕዎ፣ ንዓኻ ኣይጽቡቕ፣ ንኸባቢኻ ኣይጽቡቕ፣ ነቶም ወሊድካዮም ዘለኻ ቆልዑት ኣይጽቡቕ፣ ንኹሉ እዩ ዘይጽቡቕ። ስለዚ ኣሕዋት፣ ከም ስልጡናት ሕብረተሰብ እንዳተሰማማዕካ በቃ እምበኣር፣ ካብ ዘይኮነ ኣሕዋት ንኹን ድሕሪ ሕጂ፣ ካብ ዘይኮነ ስድራ ደቅና ንኹን ድሕሪ ሕጂ። ተባሃሂልካ ምፍልላይ ሓላል እዩ ኣሕዋት፣ ክነግረኩም። በቃ ሓላል። ካብ ህውከት መን ይረብሕ? ኖ ምእንቲ ደቅና ኢልና ንጸመም ትብሉ ብዙሓት ኣሕዋት ኣለኹም። ብዙሓት ኣብ እዝነይ ከምኡ ዝበልክና ኣሕዋት ኣለኽን። እቶም ደቅኽን ትቐትልዎም ኢኽን ዘለኽን ኣብ ሓደ ህውከት ዘለዎ ሓዳር እንድሕር ኣዕቢኽንኦም። ከምዚ ኣብ ሲኦል ሲ ሒዘዮም ክቕጽል እየ ክትብልኒ ዘለኺ። ለባም እንድሕር ኮንኪ፣ ለባም እንድሕር ኮንካ ግን ነቲ ሲኦል ኢኻ ተፍርሶ። ካብቲ ሲኦል ኢኻ ኣውፂእኻ ኣብ ዝሑል ቦታ ትወስዶ። ዝሑል ቦታ እንታይ እዩ? ክልቴኻ ብሓንሳእ ክትከውን ከለኻ እንድሕር ትጋጮ ኣለኻ፣ እቲ መስሪትካዮ ዘለኻ ጎጆ ኣይጠዓየን ማለት እዩ። በቃ ፍቓድ ኣምላኽ ኣይኮነን፣ ኣይሰመረልካን። ብምርድዳእ፣ ብምክብባር፣ ብስልጡን ኣገባብ፣ ጽልኢ፣ ቂምታ፣ ናይ ህልኽ ተግባራት፣ ናይ ሕነ ምፍዳይ ተግባራት ዘይብሉ ምፍልላይ ይመርጽ ኣነ ከም ሰምሃር። 100 ካብ 100 እየ ከዓ ዝብለኩም ዘለኹ። ዋይ ዝናብራ ከጽላእካ መዓት። ዋይ ከጽላእካ ዝናብራ። ዋይ ዝናብራ ከጽላእካ ብደይ ጓል። ዋይ፣ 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 እንታይ ክገብረ ዓደይ ትርአ። እንታይ እየ ገይረ ነይረ፣ እንታይ እየ ገይረ፣ ካብ ዝቑነኖ ወርሕን ሰሙነን ገይረ። ሰብ ደሪክ ነይሩ ክተውየ፣ ወሉ ሰብ ነይረ እየ። ሰብ ደሪክ ነይሩ ክትኳሓል እየ፣ ንዕምሳይ ወዓል እየ። እንታይ መሪኤልካ? ሰብ ደሪክ ነይሩ ክትኳሓል እየ፣ ሰብ ደሪክ ነይሩ ክትኳሓል እየ። ማንካ ባ፣ ማንካ ክነኹሶ፣ ማንካ ክነኹሶ ኢለ እቲ ማንካ ደኣ። ዋይ ማንካ ኣብ ጓሓፍ ኢተየ ደኣ ኮይነ፣ እታ ማንካ ደኣ ሓንቲ ብድርካባ ጠፊኣ። ኣብ ጓሓፍ ኢተየ። ክሳብ ንፈላለይ በጺሕና ነይርና፣ ተፈላሊና። ከምዚ ምስ ተረረትኒ ኸኣ ከምዚ ከም ኣይትምለሰንን እያ ገለ ዝብል ሓሳብ ምስ ሓዝኩ ሽዑ ጽብቕትን ኣዒንትን ንኣዱየ ሰሪሐያ። ተጣዒስካ ዶ? ዝተዓረቕኩም? ብጣዕሚ እምበር፣ እወ፣ ንዓ ትግባእ ደርፊ ኸኣ ኣይኮነትን፣ ከምኡ ኣይኮነትን፣ ግን ኣርት ስለ ዝኾነ ቁሩብ ኣጋንና ኣቢልካ ክትቐርቦ ስለ ዘለካ፣ እቲ ክሊፕ ከምኡ ኣይኮነትን፣ ንሳ ፍጹም ከምኡ ኣይኮነትን፣ ገለ ግን ከምዚ ምሻሎ ውሽጠይ ክብል ስለ ዝነበረኒ ኢለ ገለ ኣይጸንሓናን። ከምዚ ንዓኣ እሳ ክሊፕ ክትገብራ ገለ መለ ብቴክስት ገለ ሓቲተያ ኣይገብራን ኢላትኒ። ግን ኣብ ውሽጢ ክልተ ሰሙን ገለ እታ ደርፊ ከይተዘርግሐትሲ ኣነን ኣዱየይን ተዓሪቕና። ሽዑ እምበዓት ነገራት ሓሊፉ እቲ ብኣና ሕማቕ ገለ መለ ዘውሪ ተናዊጹ። ሽዑ ብድሕሪኡ ከኣኒ፣ ኣብ ኣስመራ ሓድሽ ዜና ይስማዕ ኣሎ። ድሕሪ 18 ዓመት ቤት ማእሰርቲ ዝተፈትሑ እሱራት ከም ዘለዉ ድማ ንሰምዕ ኣለና። ብዛዕባ እሱራት ተገዲስና እሱራት ክፍትሑ ከም ዘለዎም ንጉስጉስ ዝነበርና ብዙሓት ኢና። እሱራት ይፍትሑ ከም ዘለዉ እንተ ደኣ ሰሚዕና ድማ ብጣዕሚ ብጣዕሚ ጽቡቕ ከም ዝኾነ፣ እዚ ነገር እዚ ኸዓ ክቕጽል፣ ብፍላይ ብፍላይ እቲ ኣብ ቤት ማእሰርቲ ዘሎ ኤርትራዊ ዜጋ ብምፍትሑ ነዚ ዜና እዚ ምስማዕና ብዘየገድስ ኣብ ልዕሊ መንግስቲ ኤርትራ ዘለና ደገፍ ይኹን ተቃውሞ እንቋዕ ናብ ቤቶም ብሰላም ናብታ ስድርኦም ብሰላም ተሓወሱ። እቶም ተሪፎም ዘለዉ ከምዚ ሕጂ ንሰምዖ ዘለና ዝተፈትሑ ዜጋታት ከምኡ ተፈቲሖም ብሓቂ እቶም ኣዝዮም ዝናፍቕዎም ዝብህግዎም ስድራ ቤቶም ክሓቑፉ ንምነ ይምነ። እዚ ነገር እዚ ብዝያዳ ክስርሓሉ ድማ ክተባባዕ ምእንትን ሓሳበይ ይህብ። እቶም ዝተፈትሑ እሱራት ዜጋታትና ድማ እንኳዕ ሓጎሰኩም፣ እቶም ስድራ ቤት እውን እንኳዕ ሓጎሰኩም ክብል እፈቱ። ሰሰናዩ። እቲ ተሪፉ ዘሎን ዝቕጽል ስጉምቲ እንታይ ክኸውን ዘለዎ? እቶም ተሪፎም ዘለዉ እሱራት እውን ነዞም እሱራት እዚኦም ዝመስልሉ መስርሕ ብግቡእ ክቀላጠፍ ክኽእል ኣለዎ። እንተዘይኮይኑ እዚ ጽባሕ ንግሆ ከም ሃገር ከም ህዝቢ ከቢድ ሳዕቤን ክህልዎ ስለ ዝኾነ ብኣጋ ክፍታሕ ኣለዎ። እዚ ዘሎ መንግስቲ ምናልባት ኣብ ዕቤቱ ኣብ ሽምግልንኡ ክልብም እየ እንተኢሉ ነዞም ኣብ መሓዩር ኣእትይዎም ዘሎ ብጾቱ ጉጅለ 15 ከም በዓል ኣስቴር ዮሃንስ ዝኣመሰላ፣ ሰናይት ደበሳይ ዝኣመሰሉ፣ ኤርምያስ ፓፓዮ፣ ኤርምያስ ደበሳይ ማለት እዩ፣ ሓዋ ንሰናይት ደበሳይ ካብ መሓዩር ካርሸሊ ከውፅኦም ኣለዎ። ቢትወደድ ኣብርሃ ምስ ህዝቡ፣ ምስ ጓሉ፣ ምስ ስድርኡ ክራኸብ ክኽእል ኣለዎ። እዚ ፃውዒት መላእ ሓፋሽ እዩ። ካብ ሕጂ ንኔው ድማ ሓፋሽ ድምፁ፣ ቃልሱ፣ ማዕረት ንምክልኻል ሃገሩ ዝገብሮ ኣበርክቶ፣ ማዕረት ንፀላኢ ንምምካት ዝገብሮ ኣበርክቶ፣ ነቲ ኣብ ውሽጢ ዘሎ ቃንዛ ድማ ክሰምዕ ይግባእ። ብዙሓት ዘይሰማዕናዮም ቃንዛታት ኣብ ፈቆዶ ሸላ ኣለዉ። ብዙሓት ዘይሓበስናዮም ንብዓት ኣብ ፈቆዶ ዶሮ ወጥ አልሰራሽልኝም በማለት የገዛ ባለቤቱን በጥይት ሶስት ጊዜ ተኩሶ የገደለው የ75 ዓመቱ አዛውንት በእስራት ተቀጡ። በሰሜን ሸዋ ዞን ለፍታ ከተማ ነዋሪ የሆኑት አቶ ቦጋለ የልጆች አባትን የ75 ዓመት አዛውንት ናቸው። ታዲያ አንድ ቀን ዶሮ ይገዙና ወደ ቤታቸው ይገባሉ። ለባለቤታቸውም ዶሮ አምሮኛል፣ ዶሮውን ስሪልኝ ብለው ይናገራሉ። ባለቤታቸውም እንግዲህ ዶሮ እኮ እንዲሁ በቀላሉ አይሰራም፣ ብዙ ግብአቶች ያስፈልጋል ይላሉ። በዚህ መሃል ጭቅጭቅም ይነሳል። ጎረቤትም እንግዲህ ይመጣና ያገላግላቸዋል። በዚህም የተበሳጩት አቶ ቦጋለ መካሮቭ ሽጉጣቸውን ይይዙና ወደ ውጭ ሄደው መጠጥ ጠጥተው ጠጥተው ወደ ቤት ይመለሱና ሲመለሱ የገዙት ዶሮ አልታረደም ነበር። ባለቤታቸውም ላም እያለበች ነበረ። አቶ ቦጋለም እንግዲህ ሽጉጣቸውን አውጥተው ባለቤታቸው ላይ ሶስት ጊዜ በመተኮስ የባለቤታቸው ህይወት እንዲያልፍ ያደርጋሉ። በዚህም እንግዲህ በቁጥጥር ስር ይውሉና ፍርድ ቤትም ቀርበው እንግዲህ 19 ዓመት እስር እንዲቀጡ ተወስኖባቸዋል። ያው ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዒቱ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.